ዝኸበርኩም ሰማዕትና፣ ንሎሚ ሰኑይ ንግሆ ዝተዳለወ ምሉእ ትሕዝቶ ዜና እንሆ። ብቐንዲ ነጥብታቱ ክፍልም። ላዕለዋይ ልኡኽ ሃኮስእ ኣብ መስራቲ ጉባኤ ኮንፈደረሽን ሞያዊ ማሕበራት ሰራሕተኛታት ቀርኒ ኣፍሪቃ ተሳቲፉ። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ምዃኑ ተገሊጹ። ኣብ ዞባ ማእከል ዝርከቡ ዓማዊል መውል ኣብ መነባብሮኦም ዝምስገን ለውጢ ከም ዘምጽኡ ገሊጾም። ሩስያ፣ ቱርኪ፣ ጀርመንን ፈረንሳን ቅልውላው ሶርያ ብሰላም ንምዕራፍ ኣብ ዘኽእል ጉዳያት ተረዳዲኤን። ዝርዝራት ዜና። ብዋና ጸሓፊ ኣቶ ተኸስተ ባይረ ዝተመርሐ ላዕለዋይ ልኡኽ ሃገራዊ ኮንፈደረሽን ሰራሕተኛታት ኤርትራ ካብ 26 ክሳብ 27 ጥቅምቲ ኣብ ኣዲስ ኣበባ ኣብ ዝተቓንዐ መስራቲ ጉባኤ ኮንፈደረሽን ሞያዊ ማሕበራት ሰራሕተኛ ቀርኒ ኣፍሪቃ ተሳቲፉ። ዕላማ ናይዚ ብሕብረት ሃገራውያን ማሕበር ሰራሕተኛ ኤርትራ፣ ኢትዮጵያ፣ ሶማልያ፣ ጅቡቲ፣ ኬንያ፣ ኡጋንዳ፣ ሱዳንን ደቡብ ሱዳንን ዝተመስረተ ኮንፈደረሽን ንመሰላት ሰራሕተኛ ናይቲ ዞባ ብምጥባቕ ቁጠባዊ፣ ፖለቲካዊ፣ ማሕበራውን ባህላውን ረብሓታቶም ንምውካልን ንምውሓስን ምዃኑ ኣብቲ ኣጋጣሚ ተገሊጹ። ኣብ መወዳእታ ኣብ ዝተኻየደ ምርጫ ዋና ጸሓፊ ሃኮስአ ኣቶ ተኸስተ ባይረ፣ ፕረሲደንት ኮንፈደረሽን ሞያዊ ማሕበራት ሰራሕተኛታት ቀርኒ ኣፍሪቃ፣ ፕረሲደንት ኮንፈደረሽን ማሕበራት ሰራሕተኛ ኢትዮጵያ ኣቶ ካሳሁን ፎሎ ድማ ዋና ጸሓፊ ኮይኖም ተመሪጾም። ፕረሲደንት ኮንፈደረሽን ሞያዊ ማሕበራት ሰራሕተኛ ቀርኒ ኣፍሪቃ ኣቶ ተኸስተ ባይረ ኣብ ዘስምዖ መደረ፣ እቲ ተመስሪቱ ዘሎ ኮንፈደረሽን ኣብ ምጥባቕ ንመሰላት ሰራሕተኛታት፣ ከምኡውን ምስፋን ሰላምን ምርግጋእን ናይቲ ዞባ ኣገዳሲ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ማእከላይ ቤት ጽሕፈቱ ኣብ ኣዲስ ኣበባ ዝኾነ ኮንፈደረሽን ማሕበራት ሰራሕተኛ ቀርኒ ኣፍሪቃ፣ ቅርጺ ምምሕዳሩ ፕረሲደንት፣ ክልተ ምክትላት ፕረሲደንትን ዋና ጸሓፍን የጠቓልል። ምዕሩይ ምዕባለ ንምርግጋጽን ማሕበራዊ ፍትሒ ንምንጋስን ትምህርቲ እቲ ቀንዲ ዕጥቂ ስለ ዝኾነ፣ መንግስቲ ኤርትራ ቀዳምነት ናይቲ ቀዳምነታቱ ሰሪዑ ዓቢ ወፍሪ ይገብረሉ ከም ዘሎ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ገሊጹ። ኣቶ ሙሳ፣ ትምህርታዊ ወፍሪ ርብዒ ዘበን ኣብ ኤርትራ ውጽኢቱን ብድሆታቱን ብዝብል ኣርእስቲ ብቕድሚ ትማሊ 27 ጥቅምቲ ንኣባላት መበል 32 ዙርያ ሃገራዊ ኣገልግሎት ኣብ ዘካየዶ ሰሚናር፣ ካብ ድኽነት ዝተላቐቐትን ማሕበራዊ ፍትሒ ዝነገሰን ሃገር ንምህናጽ ኣብ ዝግበር ዘሎ ቃልሲ ብቕዓቱ ዝሓለወ ትምህርቲ ብማዕረ ንዜጋታት ምቕራብ መሰረታዊ ስለ ዝኾነ ልዑል ቆላሕታ ተዋሂቡ ክስርሓሉ ምጽንሑን ይቕጽል ከም ዘሎን ብምብራህ፣ ተምሃሮ ነዚ ብዝግባእ ተገንዚቦም ተፈጢሩሎም ንዘሎ ናይ ትምህርትን ሞያን ዕድል ኣብ ረብሕኦም ንምውዓል ብትጋት ክሰርሑ ተላብዮም። ዓቕሚ ሰብና እቲ ቀንድን ዝዓበየን ጸጋና እዩ ዝበለ ኣቶ ሙሳ፣ ኩሎም መልክዓት ድሕረትን ድንቁርናን ንምቅላስ ኣብ ዜጋታት ንቕሓትን ርእሰ ተበግሶን ንምኹስኳስ ብዓቢ ተገዳስነት ክስርሓሉ ዝጸንሐን ዘሎን ምዃኑ ብምግላጽ፣ ትምህርቲ መሰረታዊ ሰብኣዊ መሰል ዜጋታት ስለ ዝኾነ፣ ኩሎም ዜጋታትና ዕቑር ዓቕሞምን ኩሉ መዳያዊ ክእለቶምን ዘማዕብልሉ ዕድላት ንምጥጣሕ ዘይሕለል ጻዕሪ ይካየድ ከም ዘሎ ኣብሪሁ። ዕላማታትን መደባት ህንጸት ሃገርን ምሉእ ብምሉእ ብምዕዋት፣ ዘመናዊትን ብቁጠባ ተወዳዳሪትን ሃገር ንምህናጽ ልዑል ፍልጠትን ሞያን ቴክኒካውን ክእለት ዝወነነ ዜጋ ምፍራይ መሰረታዊ ስለ ዝኾነ፣ ትካላት ላዕለዋይ ደረጃ ትምህርቲ ምስፋሕን ምሕያልን ካብቶም መንግስቲ ኣቓልቦ ሂቡ ዝሰርሓሎም ዘሎ መዳያት ምዃኑ ኣቶ ሙሳ ናይብ ብሰፊሑ ኣረዲኡ። ኣብ 1991 ምዕሩይ ዝርግሐ ዘይነበረን 528 ኣብያተ ትምህርቲ ን245,000 ተምሃሮ የእንግዳ ምንባረን፣ ድሕሪ ናጽነት ድማ ዝርግሐን ምዕሩይነትን ትካላት ትምህርቲ ኣብ ኩሉ ከባቢ ሃገር ንምርግጋጽ ብዝተገብረ ጻዕሪ ብዝሒ ተምሃሮ ናብ 600,000 ክዓቢ እንከሎ፣ ብዝሒ ኣብያተ ትምህርቲ ድማ ናይ 250 ሚእታዊት ዕቤት ብምምዝጋብ፣ ሸውዓተ ናይ ቴክኒክን ሞያን ሓዊስካ ናብ 1937 ከም ዝደየበ ሰነዳት ሚኒስትሪ ትምህርቲ የረድኡ። ኣብቲ ኣጋጣሚ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሰ ግደ ኣብ ዘስምዖ መዛዘሚ ቃል፣ ተምሃሮ ኣብ ሕጽረታት ከየድሃቡ ንዘለዎም ዕድላት ብግቡእ ኣብ ረብሕኦም ንምውዓል ከይተሓለሉ ክሰርሑ ኣዘኻኺርዎም። ተምሃሮ ብግዲኦም ናይ ቴክኖሎጂ ሓበሬታ ኣገልግሎት ኣብ ኩለን ኣብያተ ትምህርቲ ክባጻሕ፣ ናብ ቤት ትምህርቲ ዋርሳይ ይከኣሎ ዝምደቡ መምህራን ድማ ብቁጽርን ዓይነትን ምሉእነት ክህልዎም ተላብዮም። ኣብ ዞባ ማእከል ዝርከቡ ዓማዊል ብመውል ዝፍለጥ መደብ ወህለላን ንኡስ ልቓሕን ኣብ መነባብሮኦም ዝምስገን ለውጢ ከም ዘምጽኡ ሓቢሮም። እቶም ኤሪና ዝተወከሰቶም ኣብ ዝተፈላለየ ንኡስ ንግዳዊ ንጥፈት ዝሳተፉ ዓማዊል ንዝረኸብዎ ልቓሕ ኣብ ዝተጸንዐን ከድምዕሉ ዝኽእሉን ዓውዲ ስለ ዘውዓልዎ፣ ዕድኦም በብመድረኹ እናኸፈሉ ርእሰ ማል ከዋህልሉን ትካላቶም ከማዕብሉን ከም ዝበቕዑ ገሊጾም። እዞም ካብ 10,000 ክሳብ 100,000 ናቕፋ ልቓሕ ወሲዶም ኣብ መሸጣ ናውቲ ገዛ፣ ስራሓት ላኻ፣ ጽርበት ዕንጸይትን ሓጺንን፣ ማእለማ፣ ስነ ጽባቐ ጸጉሪ ርእሲ፣ ዕዳጋ ኣሕምልትን ፍረታትን፣ ከምኡውን መሸጣ ምቁር ሕብስቲ ዝነጥፉ ዘለዉ ዓማዊል መውል፣ ዝረኸብካዮ ልቓሕ ብግቡእ እንተተጠቒምካሉ፣ ዕዳ ዘይኮነ መበገሲ ርእሰ ማል ኮይኑ ከም ዘገልግለካ ኣብሪሆም። ልቓሕካ ኣብ እዋኑ ምኽፋል ቀጻልነት ንጥፈታትካ ምውሓስ እዩ ዝበሉ እቶም ወሃብቲ ርእይቶ፣ ብዝተፈጥረሎም ዕድልን ምቹእ ባይታን ተተባቢዖም ኣብዚ ደረጃ ምኽኣል ነብሶም ከም ዝበጽሑ ብምሕባር፣ ካልኦት ዜጋታት ተመሳሳሊ ተበግሶ ብምውሳድ መነባብሮኦም ከመሓይሹ ተላብዮም። ኣብ 1996 ዝተመስረተ መደብ ውህለላን ንኡስ ልቓሕን ኣብ ትሑት መነባብሮ ንዝርከቡ ዜጋታት መበገሲ ልቓሕ ብምሃብ ማሕበረ ቁጠባዊ ህይወቶም ንምርግጋእ ዝሕግዝ ሃገራዊ ትካል እዩ። መውል ኣብ ዞባ ማእከል ኣብ 16 ንኡስ ዞባታት 51 ዓዳዊ ባንክታት ብምምስራት ዝነጥፍ ዘሎ ኮይኑ፣ ኣስታት 5,000 ዓማዊል ከም ዘለዎን ልዕሊ 13.5 ሚልዮን ናቕፋ ኣዋፊሩ ከም ዘመሓድርን ሰነዳቱ የነጽር። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብቕድሚ ትማሊ 27 ጥቅምቲ ኣብ ከተማ ኢስታንቡል ቱርኪ ዝተራኸቡ መራሕቲ ሩስያ፣ ቱርኪ፣ ጀርመንን ፈረንሳን ቅልውላው ሶርያ ብሰላም ንምዕራፍ ኣብ ዘኽእል ጉዳያት ከም ተረዳድኡ ተቓሊሑ። እቶም መራሕቲ ቅዋም ሶርያ እትነድፍ ኮሚተ ክሳብ መወዳእታ ናይዚ ሒዝናዮ ዘለና ዓመት ክትምስረት፣ ኣብ ዞባ ኢድሊብ ካብ ውግእ ነጻ ዝኾነ ዞባ ክቐውም ዝተበጽሐ ስምምዕ ድማ ክወሓስ ተሰማሚዖም። ሩስያን ቱርክን ሰብኣዊ፣ ንዋታውን ጸጥታውን ክሳራታት ንምግታእ ኣብቲ ዞባ ካብ ውግእ ነጻ ዝኾነ ከባቢ ንምምስራት ዝሓለፈ ወርሒ መስከረም ኣብ ስምምዕ ከም ዝበጽሓ ይዝከር። ብዘይካዚ ኣርባዕቲኦም መራሕቲ ብሰንኪ እቲ ሻውዓይ ዓመቱ ኣቑጺሩ ዘሎ ቅልውላው ካብ ሃገሮም ዝተመዛበሉ ሶርያውያን ብወለንትኦም ናብ ዓዶም ተመሊሶም ኣብ ፖለቲካውን ማሕበረ ቁጠባውን ንጥፈታት ዝሳተፍሉ ባይታ ንምጥጣሕ ክሰርሑ ምዃኖም ሓቢሮም ኣለዉ። ቅልውላው ሶርያ ካብ ዝጅመር ዛጊት ብውሕዱ 400,000 ሰባት ከም እተቐትሉን ሚልዮናት ከም እተመዛበሉን እዩ ጸብጻባት ዝጠቕሱ። ነቲ ቅልውላው ንምዕራፍ ኣቐዲሙ ኣብ ጀኔቫ፣ ኣስታና፣ ሩስያን ካልኦት ሃገራትን ዝተኻየደ ዞባውን ኣህጉራውን ጻዕርታት ብሰንኪ ግዳማዊ ምትእትታውን ኣጀንዳታት ናይቶም ሓይልታትን ዝጥቀስ ውጽኢት ከም ዘይተረኽቦ ይፍለጥ። ቦሊቭያዊት ናይ ዕድመ በዓልቲ ጸጋ ብደረጃ ዓለም ብህይወት ካብ ዘለዉ ሰባት ዝዓበየት ክትከውን ከም እትኽእል ተኣሚቱ። እዛ ጁልያ ፍሎረስ ዝተባህለት ሽማግለ ብ26 ጥቅምቲ መበል 118 ዓመት ዕድሚኣ ከም ዝጸንበለት ተፈሊጡ። በዚ ድማ እዛ ኣብ ወርሒ ጥቅምቲ 1900 ዝተወልደት ናይ ዕድመ በዓልቲ ጸጋ ዝነውሐ ዓመታት ብህይወት ዝጸንሐ ሰብ ተባሂላ ኣብ መዝገብ ክብረ ወሰን ክትሰፍር ተኽእሎ ከም ዘሎ ክኢላታት ኣሚቶም። ብመሰረቶም ክኢላታት ብደረጃ ዓለም ልዕሊ 112 ዝዕድሚኦም 36 ሰባት ከም ዘለዉ፣ 34 ካብዚኣቶም ድማ ደቂ ኣንስትዮ ምዃነን ተፈሊጡ ኣሎ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ሃኮስእ ኣብ መስራቲ ጉባኤ ኮንፈደሬሽን ሞያዊ ማሕበራት ሰራሕተኛታት ቀርኒ ኣፍሪቃ ተሳቲፉ። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ምዃኑ ተገሊጹ። ኣብ ዞባ ማእከል ዝርከቡ ዓማዊል መውል ኣብ መነባብሮኦም ዝምስገን ለውጢ ከም ዘምጽኡ ገሊጾም። ሩስያ፣ ቱርኪ፣ ጀርመንን ፈረንሳን ቅልውላው ሶርያ ብሰላም ንምዕራፍ ኣብ ዘኽእል ጉዳያት ተረዳዲአን። ቦሊቭያዊት ናይ ዕድመ በዓልቲ ጸጋ ብህይወት ካብ ዘለዉ ሰባት ዝዓበየት ክትከውን ከም እትኽእል ተኣሚቱ። ዜና ኣብዚ ይፍጸም።